ሰላም ኣሕዋተይ ጥንሲ ሒዝክን ዘለኽን ኣንስቲ ወይ ጥንሲ ሒዛ ደላ ጓል ትፈልጡ ተኾንኩም በጃኹም እዛ ቪድዮ ስምዑዋ ኣብ ናይ መተርኒቲ ናይ ጥንሲ ክሊኒክ እየ ዝሰርሕ ሓንቲ ነገር ኣብ ናይ ሓበሻ ኣንስቲ ድሪኣ ደለኹ ብጣዕሚ ትሕዝነኒ ደላ ምሳኹም ሼር ክገብር እቲ ድሪኦ ደለኹ በቲ ወረቐት ድመፃና ደሎ ምእንታን ከይርስዕ ኢለ ወረቐት ፅሒፈ ኣለኹ ምክንያቱ ንኣሕዋተይ ክሕግዝ ስለ ዝደሊ ማለት እዩ ሓንቲ ነገር ድሪኣ ደለኹ እቲ ወረቐት ግን ዶንጊ መፃና ኣሎ ዶንጊ ክመፃና ከሎ ቀዲምና ከዓ ንኻልእ ሰብ ቀዲሞም ድመፁ ስለ ኣፖይንትመንት ንሕዘለን እቲ ወረቐት ክናትክን ክመፃና ከሎ ካፓሲቲ ኣለና ኣብ ወርሒ 105 ስጋብ 110 ሰዋጤና ኢና ንሕርስ ምክንያቱ ኣብቲ ሆስፒታል ዝኾነ ሰብ ተወሲድናስ ድሓር ዓራት ኣበይና ክንሕርሰክን ሕጂ ምእንታን ጥቃኽን ደሎ ሆስፒታል ክትሓርሳ ጥንሲ ምስ ሓስክን ቅልጥፍ ኢልክን ኪዳ ናብ ፋሚሊ ዶክተርክን እሶም ወረቐት ምስ ሰደዱልና ናትክን ናይ ደም መርመራ ናይ ኦልትራሳውንድ ገበርክን ሪኢና ኢና ኣፖይንትመንት ንሕዘልክን ማለት እዩ ሕጂ ቀልጢፍን ተለይ መፂእኽናና እቲ ቦታ ተመልዩ ኣይንወስደክን ኢና ሽዑ ናብ ርሑቕ ቦታ ንስኽን ክትከዶ ደይ ትኽእላ ቦታ ንሰደክን ኣለና ሕጂ ፕሊዝ ቅልጥፍ ኢልክን ኪዳ ናብቲ ፋሚሊ ዶክተርክን ከይድክን ሰዲድና ያለና ወረቐት ኢሎምኽን ኣብ ክልተ ሰሙን ተለይ ሰሚዕኽን መሊስክን ደውላሎም እቲ ሬስፖንሲቢሊቲ ናትክን እዩ ደዊልክን እንታይ ራእይ ደውለለይ ኣበይ ሰዲድክሞ ቴሌፎን ናምበሮም ሃቡን ኢልክን እስኹን እውን ባዕልኽን ክድውላልና ትኽእላ ኢኽን ኣይ መፀን ክንብለኪ ኢና ተሪ መፅኡ ተመፅኡኻ ብከምዚ ኢና ደውልናልክን ክንብለክን ኢና ግን እቲ ቦታኽን ተታሒዙሎ ማለት እዩ ሒዝክን ኣለኽን ክንድውለልኪና ክንሕዘልክን ኢና እቲ ኣፖይንትመንት ካልኣይ ከዓ እቲ ወረቐት መፃና ድበዝሕ ግዜ ግን ናትክን ቴሌፎን ናምበር ኣይኮነን ደለዉ ሓደ ናይ ሰብኡትክን ኦፍኮርስ ፀገም የለን ንድውለሎም ግን ብሕጊ ንዓኽን ክንዛረበክን ኣለና ኮንፊደንሻሊቲ ድበሃል ስለ ዘሎ ወላ ሽሕ ግዜ ሰብኣይክን ይኹኑ ኣሕዋትኩም ይኹኑ ይርዳእና እንድዩ እቲ ካልቸር ይርዳእኒ ናይ ከም ብሓቂ ይርዳእኒ ግን ብሕጊ ክንቀሳቀስ ስለ ዘለና ንዓኽን ከይተዛረብና ንዝኾነ ሰብ ክንዛረብ ስለ ዘይንኽእል በጃኽን ናይ መን ቴሌፎን ናምበር ኣሎ ኣብኡ ፍለጣ ካልኣይ ከዓ ኣሕዋተይ እቶም ሰብኡት ክንድውለልኩም ከለና ፕሊዝ ነተን ኣንስቲ ንገርዎን ነጊርኩም ወላ ምሳኹም ኮፍ ኢለን ክድውላልና ክእላ እየን ሽዑ ንስን ሓራይ ድሓን ተዛርቦም ምስ በሉና ኢና ክንዛረበኩም ንኽእል ሕጂ ኣይትረስዑ ምክንያቱ ተደንጊኹም ኣብ ደይ ከውን ይወድቅ ኣለዎ ዘን ኣሕዋትና ሳልሳይ ከዓ እቲ ናይ ደም መርመራ ናይ ኦልትራሳውንድ ግበርኦ ክትበሃላ ከለኹን ኣቐድማ ቢልክን ግበርኦ ምክንያቱ ክንደይ ነገራት ኣሎ ኣብታ ናይ መጀመርታ ኦልትራሳውንድ ንሪኢ ኣላ ኣብታ ናይ 12 ሰሙን ትገብራ እውን ክንደይ ነገር ንፈልጦ ስለ ዘሎ በጃኽን ኣብ ሰዓት ክንግበራ በጃኽን ኣብ ሰዓት ክንግበራ ነታ ናይ ፈርስት ትራይመስተር ናይ መጀመርታ 3 ወርሒ ደሎ ናይ ደም መርመራ እሳውን ኣቐድማ ቢልክን ግበራ ምክንያቱ ብደይ ብኡ ክንወስደክን ኣይንኽእልን ኢና ምክንያቱ እንታይ ዓይነት ናይ ጥዕና ነገር ኣሎ እንታይ ዓይነት ንሕና ክንፈልጦ ነገራት ደሎ ኣብኡ ስለ ዘሎ ብደይ ብኡ ክንወስደክን ኣይንኽእልን ኢና ወላ ሽሕ ግዜ እቶም ፋሚሊ ዶክተር ይሽደዱልና መሊስና ኢና ወረቐት ንሰደሎም እዚኣ ምስ ገበራ እታ ኦልትራሳውንድ ወይ ምስ እቲ ናይ ደም መርመራ ምስ ገበራ ናባና መሊስ ምስ ደድዎ ስለንብሎም ብኸምኒ ድድንግለሎ ወረቐትክን ወረቐትክን ተደንጊኻ ዝኾነ ፀገም ተሎ ኣይፍለጥኒ ስጋብ ተሓርሳ ዝኾነ ክንህበክን ድግባኣና ከይናታት ድዩ ሰፕሊመንት ድዩ ዘሎ ኣብ ሰዓቱ ኣይንህበክን ኣለና ሶ ፕሊዝ በጃኹም ተሓጋገዙ ንስኽን ጥዕና ተለክን እዩ ንዓይ ጥዕና ደለኒ ክንደይ ኤርትራውያን ኖ ክብላ ብሪፈራል እንዳመፀሲ ከም ስርዓት ትስማዓኒ ሕጂ በጃኹም ሓግዙኒ ንክሕግዘኩም again ከም ትልበልኩ ሄቨን ይበሃል እንግሊሽ ሙሉ መዓልቲ ክዛረብ ስለ ዝውዕል ኣብ ኤርትራ ስለ ዘይዓበኹ ትግርኛ ደሓን ይዛረብ ግን ሓሳብ ይሓፅረኒ ዝኾነ ደይ ተረዳእኩም ተሎ ኣብቲ ኮመንት ፀሓፉለይ ወይ መሰጅ ስደዱለይ ከምዚ ዓይነት ቪድዮ እውን መመሊሳ ክሰርሐ ናይ መተርኒቲ ካብ ጥንሲ ትሕዛ ስጋብ ተሓርሳ ምስ ሓረስንካ ስጋብ 6 ሰሙን ደሎ ነገራት ኣብ ነብስክን ክስማዓክን ድኽእል ዶክተራት እንታይም ድብልኩን ደለዉ ቪድዮ ክሰርሐ ግን ኣነ ናትክን ዶክተር ኣይኮንኩን ናትክን ነርስ ኣይኮንኩን ግን ክትፈልጥዎ ዘለክን በቲ ስራሕና በታ ኣነ ሙሉ መዓልቲ ክሰርሖ ዝውዕል ቪድዮ ክሰርሐ ሕቶ ተለክን ግን ኦፍ ኮርስ ፀሓፋለይ ብሩኽ መዓልቲ